حجي أقولت حرسي مثل لا أب كتر ما تسني بمولو على هوسبيتال زي زكاية مالتي نتهم أبتكالات عماد حرسة تنام زختنا زركبان نام هوسبيتال زغربا عدتات أون في تركه نام تكلم بتيني زي حرسة أو عمد كبابي شعن 300 شعن 300 زقام عقب قطري نفس صارت نقالقل مالتي حجي في أجواب حرسي مبزحته نبور حرس قوم كله نبور حرس كحرسنا زي تقالة دمان أقبلت مدوحتي ونقدر مالتي أو حليفون كان عينت سجامات مس حرسي تتحازت اكتوبيك بريغنانسز بهال سجام له زي بخصوص حكمنا مدوحة حاجز زي جيركا نفس الصراحة حاجة سلة وضق نزيتاتون كي تركه مدوحتاوي نعم مدوحتي أقول لكم هذا مالتي جيتي نتم مدوحتي زكايلو حخايم كابزينا بزي أتزحلت مدرسات كده 3 عملات النبرة حد حكيم رأي النبرة عبد الحريز النبرة كده 3 عبد الحجوان كان ناب 4 دري حقايم بتسعنا لنا مالتي نزا أقول له وزهوله اتمت أنا بحثي دماني كاب جزء لا وصفي نتصلنا مالتي أبز وانزي أمنو زوات سنة أب أغلقلو زركب هوسبيتال أب شنجعت 297 هنسو تزازيمو أب شنجعت 298 سرحو زفلما هوسبيتاليو أزو هوسبيتال زي نهزبن أزوات السنة أب أكبابي نزركبو مداوبتي كبابيتات نقصان زواتات كوليج هايكوتان فورتوساوان أغلقلوتا مهب زركب زلو هوسبيتاليو أزو هوسبيتال كم بعام سوون عبيتون نقول تحتوي درجة زركبة تكالات أقول كم موقع صغير يقول إذا أنا كبابنا زركبة تكالات كبعنا نلعلو زفون ما خون يقولوا وما نزيادة نتصرف مرات الموصوليوم نزيادة توثقي حكمنا ورديت نزوم ملكة ريفرال كاب استفعل عليه تكالات مالتي كاب معقلة عنا كونا كاب مدبرات عنا ملكة ريفرال نعمنا الموصول له مالتي بخال ملكة عون بعلم نبدأ أقول بلوت كرهوي لهم الموصول شو صار له مالتي هوسبيتال تسني كاب استمسرتلو ببوانو زتفلالي معبالتات الناتاتاتو كمتت صحيح ركاب هوسبيتال نزوات تسني مساب تحتيو تزرقيحن زركبا ماكل تعنان مدبراتن تحبابيريو تعناوي أقلقلوت نهزبتان الزوان كبابيان أمو حستت أميلو زركب أزو هوسبيتال لزي أب تحتيو نزركب مسزبي بغربا قطاو متأثار زلوم تكالات عنا أب قطالنا يمتحقازن تمكرونا يملواتن مسرح أب زركب هوسبيتاليو وجي لحقين تلاقيهم كيدو بدأت مكانة تحت وتكالات زوهاب دور نفسي أعلم مالتي أبت زلوا أسرار حاب خمي كحيل ببا توثق تحدش تي نجارات كو تزيد باله جن كابتي أبت زلوا أسرار حاب خمي كم حيش يفقد حد أواناتون أبتكال بمخات ناي سلطنات ناش سلطنات نحسب زبالة سلطنات بمستر تعنا زواج أشباه كاس لما أخذ
ሕክምናዊ ኣገልግሎት ብዘይ እኹል ሞያዊ ዓቕሚ ኣድማዒ ክኸውን ኣጸጋሚ እዩ። ሕክምናዊ ኣገልግሎት ዝተፈላለዩ ሞያዊ ዓቕምታት ዝጠልብ ንጥፈት እዩ። እዚ ዓቕሚ እዚ ምስ ምስፋሕ ናይቲ ኣገልግሎት በብእዋኑ ክተዓጻጸፍ ዘለዎ እዩ። በዚ መንጽር ሆስፒታል ተሰነይ ኣብዚ እዋን እዚ ከመይ ዝኣምሰለ ሞያዊ ዓቕሚ ዓጢቑ ይርከብ? ብሓፈሻ እቲ ሆስፒታል ካብ ግዜ ናብ ግዜ ብዓምሰሉ ኮነ በቲ ዝህቦ ኣገልግሎት በቲ ኣብቲ ሆስፒታል ዝተኣታተው ዘሎ ሓደሽቲ መሳርሒታት ካብ ግዜ ናብ ግዜ እንዳተመሓየሸ እዩ ዝመፅእ ዘሎ። ኣብ ዝቐረባ እዋን እውን እንተሪእና ሕጂ ብቁፅሪ ውሕዳት ዘይኮኑ ሓደስቲ ካብ ሓዳይን ጀሚርካ ክሳብ ነርሳትን ተሓጋገዝቲ ነርሳትን እቶም ካልኦት ሞያውያን ከም ፋርማሲስትስ፣ ራዲዮሎጂ ቴክኒሽያንስ፣ ናይ ላቦራቶሪ ክኢላታት ዝኣመሰሉ ተመዲቦምና ኣብቲ ዝነበረና ቁፅሪ ሕጂ ወሲኽና ኣዚና ደልዲልና ኢና ንርከብ ማለት እዩ። ሆስፒታል ተሰነይ ኣብዘን ዝሓለፈ 5 ዓመታት ኣብ ዓቕሚ መሳርሒታቱ ንዘምፅኦ ለውጢ ጥራይ ምስ ንግምግም እቲ ሆስፒታል ኣብ ሂወት ኣድሕን ዓብዪ ግደ ዝፃወቶ ረቀቕቲ መሳርሒታት ክዓጥቕ በቂዑ ዝርከብ ዘሎ ሆስፒታል እዩ። ቅድሚ ገለ እዋናት ህዝቢ ንኡዞባ ተሰነይ በዞም መሳርሒታት እዚኣቶም ዝመፁ ኣገልግሎት ንኽረክብ ከቢድ ዋጋ ከፊሉ ናብ ካልእ መወከሲ ሆስፒታላት ክኸይድ ይቐሰም ምንባሩ እዩ ዝፍለጥ። ሕጂ ኢኬጂ ማሽን ዝበሃል ኣሎ ማለት እዩ። እዚ ኢኬጂ ማሽን ኤሌክትሮካርዲዮግራፊ ማሽን ዝበሃል ማለት እዩ። እዚ ኣብ ልቢ ክኸሰት ንዝኽእል ሃንደበታዊ ሕማማት ብምንጻር እንታይ ዓይነት ሕክምናዊ ሓገዛት ክትገብረሉ ከም ዘለካ ትሕግዝ መሳርሒ ኣታታቲና ኣለና። ካልእ እውን ሃንደበታዊ ሰብ ስራሕ ልቡ ደው ኣብትብለሉ እዋን ንዕኡ እትገብረሉ ዝተፈላለዩ ዓይነት ሓገዛት ኣዝዩ ሓጋዚ ዝኾነ ዲፊብሪሌተር ማሽን ዝበሃል ኣላ ማለት እዩ። እዚኣ እውን ኣታታቲና ንርከብ ኮይኑ ሕጂ ኣይነበረትን ካብዚ ዓመት እዚ ኢና ኣምፅናያ ዘለና። ስለዚ ኣብቲ ንህቦ ሂወት ኣድሕን ንሂወት ኣድሕን ንታሽሙስ ኣዝዩ ሓጋዚ ዝኾነ ወይታ ተጠቅምናይ ማለት እዩ። ምስባሕ ኣገልግሎት ሆስፒታል ተሰነይ ምዕባይ እምንቶ ህዝቢ ኣብ ኣገልግሎት ጥዕና ገለ ንጥፈታት ሕክምና ጽዑቕ ጠለብ ንኽህልዎም ኣኽኢሉ እዩ። ኣብ ሆስፒታል ተሰነይ ዝካየድ መጥባሕታዊ ኣገልግሎት ሕርሲ በብእዋኑ እናወስኸ እዩ ዝኸይ ዘሎ። ቀንዲ ጠንቂ ናይ ዝወስኽ እንታይ ይኸውን? እዚ መለክዕ ብራኽ ቁፅሪ ኣብ ትካላት ጥዕና ዝግልገላ ኣዴታት ክኸውን ይኽእል ዶ? ሕጂ እዚ ብክልተ ዓይነት ዝመስል ይከኣል እዩ። ሓደ እቲ ቅድሚ ሕጂ እቲ ዝወሃብ ኣገልግሎት ዝመጠኑ ዋላ ነቲ መጥባሕቲ ዘካየዱ ሓጣይ እንተነበሩ ሕጂ ኣብዚ ግዜ እዚ እቲ ቁፅሪ ብምዝርሑ እቲ ሰብን ኣፍልጡ ዝያዳ ብምዕባዩ ቀልጢፉ ሕክምናዊ ረድኤት ክረክብ ናብ ሕክምና ክሓርሳ ዝመፃ ኣዴታት ቁፅሪ ምውሳኽን በቲ ሓደ በቲ ካልእ ወገን እውን ኣብ ካልእ እዋናት እቲ ቁፅሪ እኹል ኣብ ዘይነበረሉ እዋናት ካብተን ካልኦት ታሕተዎት ትካላት ናብ ባረንቱን ናብ ካልእን ዝኸይድ ዝነበረ ቁፅሪ ኣብዚ ክንጠውሖ ምኽኣልና እዩ እቲ መጠነ መጥባሕቲ በብግዚኡ እንዳወሰኸ ዝኸይድ ዘሎ ዘለና ማለት እዩ። ብቐንዱ እውን እቲ ሕርሲ ኣብ ትካላት ጥዕና ገለምታት ካብ ግዜ ናብ ግዜ እንዳወሰኸ ይመፅእ ስለ ዘሎ እዚ እውን እቲ ቁፅሪ እተን ቅድሚ ሕጂ ኣብ ገዝአን ዝሓርሳ ዕጉል ቀድሲ ኣጋጢሞን ሙት ዕሸል ዝሓርሳ ካልእ ተፈላለየ ፀገማት ከም ፊስቱላ ድዩ ካልእ ዘይተደለየ ክሳብ ሞታት ከስዕብ ዝኽእል
ፀገማት በፅሐን ዝነበረ ኣዴታት ድማ ኣብ ትካልና መፅን ክጋላገላ ስለዝጀመራ ነቲ መጠነ ሕርሲ ብመጥባሕቲ ክከብሎ ኮይኑ ብኡውን እቲ ኣብ ኣደን ዕሸልን ዝስዕብ ዝነበረ ሞት እውን ኣብ ምካይ ተራ ኣለዎ ሞት ኣደን ዕሸል ምውዳል ጥዕና ትሕቲ 5 ዓመት ህፃናት ምውሓስ ካብ ቀንዲ ዓንድታት ኣገልግሎት ጥዕና እዮም ኣብዞም ዓንድታት እዚኣቶም ዝውሓስ ዓወት ቀንዲ መለኪ ዓውታት ኣገልግሎት ጥዕና ተባሂሎም ዝቑፀሩ እዮም ኣብ ንኡሶባት ተሰነይ ጥዕና ትሕቲ 5 ዓመት ህፃናት ንምውሓስ ዝካየዱ ዘለዉ ፃዕርታት ከመይ ዝኣምሰሉ እዮም ትሕቲ 5 ዓመት ህፃናት ሕጂ ኣብ ከተማ ተሰነይ እንድሕር ኮይና እቲ ናይ ኦፒዲ ሰርቪስ ብክፍሊ ተመላለስቲ ዝረኣይዎ መብዛሕትኡ ኣብ ማእከል ጥዕና ተሰነይ ዝውሃብ ማለት እዩ እሱ ዝቐረበ ስለዝኾነ ኣብኡ ዝተመደቡ ኢላታት እውን ስለዘሎ ብኦም ይካየድ ካብዓቕሞም ንላዕሊ ንዝኾኑ ሕሙማት ኮነ ወይ ድማ ብመልክዕ ተላኢኾም ዝመፁ ካብኣቶም ተላኢኾም ዝመፁ ኮነ ዋላ እውን ካብ ካልኦት ታሕተዎት ትካላት ጥዕና ተላኢኾም ዝመፁና ሕሙማት እውን ኣብዚ ሆስፒታል ኣገልግሎት ንህብ ምድቃስ ዘድልዮም ሕሙማት ምስ ዝህልው እውን ብቐጥታ ናባና ስለዝለኣኹ ካብዚ ምዝባ ነቲ ደቂሶም ዝሕከምሉ ታሽሙ ናብዚ ሆስፒታል እዚኦም ኣገልግሎት ትረክቡ ኣብ ፈለማ ተስዓታት ብደረጃ ሃገር ተመሓላለፍቲ ሕማማት ኣብ መስራሕ ቀዳሞት 10 ቀተልቲ ሕማማት ዝስርዑ ዝነበሩ እዮም ኣብዚ እዋን እዚ ኣብ ልዕሊ ተመሓላለፍቲ ሕማማት ብዝተወስደ ዝተዋሃደ ስጉምቲ ቀታልነቶም ኣብ ትሕቲ ቁፅጥር ክኣቱ ተኻኢሉ ኣብ ቅድም ኢሉ ዝነበረ ዓመታት ከም ንፈልጦ ኣብ ዝንሰባ ተሰነይ ዓሶ ሓደ ካብቶም ቀተልቲ ሕማማት ዝነበረ ኣብዚ ሕጂ እዋን እዚ ብሰንኪ ዓሶ ብፍላይ ከዓ ኣብዚ ዓመት እዚ ብሰንኪ ዓሶ ዝሞት ሰብ የብልና ማለት እዩ እዚ እቲ ምክንያት ሓደ እቲ ህዝቢ ካብ ግዜ ናብ ግዜ በቲ ዝግበረሉ ጥዕናዊ ጎስጓሳት እቲ ኣፍልጡ እንዳበረኸ ንምፅኡ ቀልጢፉ ሕክምና ከይዱ ድዩ ዋላ ጥቑ ዝርከብ ኮሚኒቲ ሄልዝ ኤጀንትስ ዝበሃሉ ዞም ናይ ዓዳውያን ተኻይን ናብኦም ብምኻድ ምርመራታት ገይሮም ነፀርታ ምስተዋህቦም ብቐሊሉ ኣብ ከባቢኦም ንዘሎ ሓኪም ብምርካብ ክሕከሙ ስለዝኽእሉ ዘለዉ ማለት እዩ ሕጂ እዚ ኣብቲ ብዝሒ ኣብ እቲ ተመሓላላፍነት ኣብ ምንካይ ዝያዳ ሓደ ካብ ክንክ ዝገበሮ ሓደ ረዋሒ ማለት እዩ ካልእ እውን ቀፃሊ ጎስጓሳት ስለ ዝግበር እቲ ህዝቢ ተወዲቡ ከባቢያዊ ፅሬት ብምክያድ እቲ ጣምጡ ክትራብሓሉ ትኽእል መራብሒ ቦታታት ብምድፋንን ብምፍሳስን ነቲ ብዓቕሚ ሰብ ክድፈንዲ ክፋሰስ ዘይተኻእለ ድማ ሚኒስትር ጥዕና ዝዋፈሮም ኣባላት ካብ ህዝቢ ዝተዋፈሩ መድሃኒት ዝዓጠቑ ሰባት ስለ ዘለዉ እዚኦምን ነቲ ብህዝቢ ክፋሰስ ድዩ ክድፈን ዘይተኻእለ ምራብ ጣምጡ ቦታታት እንዳኸዱ መድሃኒት ስለ ዝገብሩ ሓፈሻዊ እቲ ምትሕልላፍ ናይቲ ሕማም ካብ ግዜ ናብ ግዜ እናከየ ዝመፅእ ዘሎ ኣብ ርእሲ እውን ኣብ ዝተመርፃ ዓመታት ዓመታዊ ሚኒስትር ጥዕና ዝግበር ናይ ምንፃግ ፀለጣምጡ ዝኾነ መድሃኒታት ኣሎ ኣብ ነፍሲ ወከፍ ገዛውቲ ዝግበር ምንፃግ ኣሎ
ሆስፒታል ዞባ ተሰነ ብዘይካ ሕማም ዓሶ ኣብ ካልኦት ተመሓላለፍቲ ሕማማቱን ዓብይ ዓወታ መዝጊቡ ዝርከብ ዘሎ እዩ ኣብ ተመሓላለፍቲ ሕማማት ቲቪ HIV ኤድስ ዌልካም ከምኡ ድማ ከርፈስ ኣብታኖ ዞባ ዘሎ ኩነታት ከም ይመስል ብልምዲ ዌልካም ተባሂሉ ዝፅዋዕ ደንቢ ፊቨር ሕማም እዚ እውን ብመንግስቲ ጣንጡ ዝመሓላለፍ ሕማም እዚ እውን ኣብ ከባቢና ካብቶም ብዝሒ ንሪኦም ዓይነት ሕማማት እዩ ተቆፅሪ ካብ ግዜ ከምቲ ዝተባህለ ካብ ግዜ ናብ ግዜ ላነከይ እዩ ዝመፅእ እቲ ኣፍልጦ ናይቲ ህዝቢ ኣብቲ ምክልኻል ዳሓን ስለ ዘሎ ኣብ ዳሓን ደረጃ ይርከብ ካልእ ከም ፍሉይ ተርእዮ ዝሓለፈ ዓመት ብለበዳ መልክዕ ካብ ጎረቤት ሃገር ሱዳን ዝመፀና እዚ እውን ብመንግስቲ ጣንጡ ዝሰጋገር ከርፈስ ተባሂሉ ብልሙድ ዝፅዋዕ ዝነበረ ዓይነት ሕማም ቺኩንጉንያ ፊቨር እዚ ዓመት ራእይ ነይሩ ኣብዚ ዓመት እዚ ግን ዝኾነ ናይቲ ዓይነት መልከፍቲ ኣይረኣናን ኣለና ስለዚ እዚ ጠቕላላ ካብቶም ዘይረኣናዮም ኣብዚ ዓመት እዚ ዘይረኣናዮም ሕማማት ማለት እዩ ብሓፈሻ ግን ኣብቶም ተመሓላለፍቲ ዝበሃሉ ሕማማት ከም ናባይ ሰዓልን HIV እውን ኣዝዩ ዘተባብዕ ውፅኢት እዩ ዘሎ ማለት እዩ ተመልከትቲ ካብ ግዜ ናብ ግዜ እንዳነከየ ዝመፅእ ዘሎ ስለዚ ብኡ ዝመፅእ ዝነበረ ሞትን ሕማምን እውን ካብ ግዜ ናብ ግዜ እናሓይሸ ዝመፅእ ዘሎ ኣብዚ ሕጂ ማለት እዩ ኣብ ኩለን ትካላት ጥዕና ሃገርና ኩርናዕ መመርመሪ ጥዕና ካብ ዝቆሙ ግዜ ኣሕሊፎም ይርከቡ እዞም ኩርናዓት እዚኣቶም ብፍላይ ካብ 40 ላዕሊ ዝዕድሚዮም ኣገልግሎት መርመራ ፀቕጢ ደም ሽኮርን ኣዝማን ኣብ ምሃብ ዝተፀምድዮም እዚ ኣገልግሎት እዚ ኣብ ምምካት ዝተሓላለኸ ፀገማት ዓብ ግደ ዘለዎ እዩ ሕጂ እዚ ኣብ ኩለን ትካላት ጥዕና ተኣታቲሉ ዝስራሓሉ ዘሎ ሓድሽ ኣገባብ ኣረኻኽባ ሕሙማት ኩሎም ካብ 40 ዓመት ንላዕሊ ዝዕድሚኦም ንሕክምና ዝመፁ ይኹኑ ዋላ ሕሙማት ከሰንዩ ኢሎም ዝመፁ ሰባት ናብ ትካል ጥዕና ዝመፁ ሰባት ዓቐን ፀቕጢ ደም ብምፍላጥ ኮነ ዋላ እቲ ትሕዝቶ ሽኮር ኣብ ደሞም ዘሎ ብምፍላጥ ካብ ሕማም ሽኮር ወይ ካብ ፀቕጢ ደም ነፃ ምዃኖም ምርጋፅን እንተደኣ ኣብቲ መርመራ ዝገበሩሉ ሰዓት እዘን ክልቲአን ዓይነት ሕማማት ተረኺቦም ድማ ብኣጋ ኩነታት ጥዕንኦም ፈሊጦም ብኣጋ ኣብቲ ዝቐርቦም ትካል ብምኻድ ሕክምናዊ ሓገዝ ዝረኽብሉ መገዲ ንምርካብ ዝተኣታተወ መደብ እዩ ብፅቡቅ ከኣይ ክስግስ ኣሎ ሓድሽ ተኣታተው ዘሎ መደብ ምዃኑ ኣብ ኩለን ትካላት ጥዕና ከምቲ ድለ ይኸይድ የለን ግን እቲ መደብ ካብ ጅመራት ሒዙ ውሕድ ዘይኮነ ሰብ ኩነታት ጥዕኑ ብምርጋፅ ኣገልግሎት ክረክብ ክኢሉ ኣሎ ማለት እዩ ስለዚ ኣዝዩ ሓጋዚ እቲ ሕማም ጌና ከሎ እንድሕዳ ረኺብካዮ እቲ ናቱ ውፅኢት ድማ ኣውትካም ብፅቡቅ ጌና ከሎ ጌና ክትፍውሶ ስለ ዝትኽእል እቲ ሰብ እውን ናብ ካልእ ዓይነት ሳዕቤና ኮምፕሊኬሽንስ በቲ ሕማም ዝመፅእ ሳዕቤና ከይተቃልዐ ከሎ ጌና እቲ ክገብሮ ዘለዎ ጥንቃቄታት ኮነ ኣፈዋውሳ ኮነ ኣመጋግባ ስለ ዝሕበሮ ኣብቲ ምቁፅፃር ሕማም ዝያዳ ኣበርክቶ ዘለዎ ሜላ ኣተሓኽማ እዩ ማለት እዩ
ሆስፒታል ዞባ ተሰነይ ኣብ ቁጽሩ ሓደ ሓድሽ ክፍሊ ኣገልግሎት ናጽላታት ኣቕይሙ ይርከባሎ እዚ ክፍሊ እዚ ንትሕቲ ሓደ ወርሒ ዝዕድሚኦም ናጽላታት ኣገልግሎት ጥዕና ንምሃብ ዝቖመ ክፍሊ እዩ ካብ ዝሓለፈ ክልተ ከባቢታ ኣዋርሕ ኣቢሉ ዝኸውን ቅድሚ ሕጂ ዘይነበረ ክፍሊ ናጽላታት ንወሲኽና ኣለና እዚ ትሕቲ ወርሒ ዝዕድሚኦም ናጽላታት ብዝሓሸ ኣገባብ ንምሕካም ዝኽእል ኣብ ምስቶም ህፃናት ኮይኑ ግን ንበይኖም ዝእለይሉ ሓድሽ ክፍሊ እውን ከፊትና ስለ ዘለና ታሕተወት ትካላት ጥዕና ኮነ ዋላ ሓፈሻዊ ህዝቢ ነዚ ፈሊጦም ነቶም ትሕቲ 30 መዓልቲ ዝኾኑ ናጽላታት ኮነ ሓፈሻዊ ኩሉ ዓይነት ሕማም ድማኒ ብዝያዳ ክንገብረሉ ንኽእል መገዲ ፈጢርና ስለ ዘለና ህዝቡ ነዚ ተረዲኡ ኣገልግሎት ኣብ ቀረባ ዝርከብ ሆስፒታል ተሰነይ ዝጥቀመሉ በዚ ኣጋጣሚ ዝፍላጎ ይፈቱ ማለት እዩ ايوه حليب الحليب كله دواء كله اول فرش كل المسكو كل اللي ياخذ كم قال لي انا هذه كم ሆስፒታል ተሰነይ ዓቕሚ ንጽርቱ ንምዕባይ በብእዋኑ ዝተፈላለዩ መሳርሒታት እናዓጠቐ ክመጽእ ጸንሐ ሆስፒታል እዩ እዚ ሆስፒታል እዚ ቅድሚ ሕጂ ናብ ካልእ ከባቢታት ዝልእኮም ዝነበሩ ጉዳያት ነጸርታ ኣብዚ እዋን እዚ ባዕሉ ክዓሞም ክኢሉ ይርከባሎ ላቦራቶሪ ሓድሽ መመርመሪ ዓቕታ ናይ ዓባይ ሰዓል ጂን ኤክስፐርት ማሽን ዝበሃል ኣታታቲና ኣብ ዝሓለፈ ዓመት መወዳእታ 2018 ኣትሒዝና ንሰርሓ ኣለና ካልኡን ዝተፈላለዩ ዓይነት ናይ ደም ምርመራታት ክካየድ ዝኽእል ናይ ኬሚስትሪ ማሽን ኣታታቲና ኣለና ኣብ ሓፂር መዓልታት እውን ክንስራሕ ክጅምር ኣብ ምቅርራባትና ንርከብ ብተወሳኺ ካልእ ኣብ ሓፂር እዋን እውን እቲ ዝወሃብ ዝነበረ ናይ ሕክምና ሰኒ ኣገልግሎት ንዑ ዝያዳ ምስፈሑ ሓደሽቲ ሓኻይም ተመዲቦምና ኣለዉ ኣብ ርእሲኡ እውን ናይ መሳርሒታት ሓገዝ ሓደሽቲ መሳርሒታት ሓገዝ ተዋሂቡና ኣሎ ንሱ ምስ ተተኽለ ድማኒ እቲ ቅድሚ ሕጂ ኣብ ፍወሳን ኣብ ምዝዳድ ስንን ጥራይ ተሓፂሩ ዝነበረ ኣገልግሎት ናይ ሕክምና ስኒ ብዝለዓለ መልክዑ ኣገልግሎት ክህበና ዝኽእል ደረጃ ክመሓየሽ ማለት እዩ እዚ ኣብ ውሽጢ ሓፂር እዋናት ክንሪኦ ተስፋ ንገብር ማለት እዩ ካልእ እውን ኣብ ንገብሮ ናይ ሂወት ኣድሕን ስራሓት ክሕግዙና ዝኽእሉ ኣገደስቲ መሳርሒታትን ኣብ ዝቐረባ እዋናት ኣተኣትያትና ድረው ናብ ስራሕ ኣውዒልና ንርከብ ኣለና ስለዚ በጠቓላሊ እቲ ዝወሃብ ኣገልግሎታት ካብ ግዜ ናብ ግዜ እንዳሰፍሐ ይመጽእ ኣሎ ብዓቕሚ ሰብና ኮነ በቲ ዘለና መሳርሒ ሕክምናታት መመርመሪ መነፀሪ ዝያዳ ጎልቢትና ኢና ንርከብ ዘለና ማለት እዩ ቀንዲ ብድሆ ሆስፒታል ተሰነይ ጽበት ቦታ ምዃኑ ዝግለጽ ብፍላይ ኣብ ዝሓለፈ ብሰንኪ ንፋስ ናሕሲ ናይ ሓደ ክፍሊ ብምዕናው ኣገልግሎታት ኣብ ዝተረፉ ክፍልታት ድሕር ምጽባቡ እቲ ጽበት ሩኢ ክኸውን ክኢሉ እዩ እቲ ሓፈሻዊ እቲ ሆስፒታል ሕጂ ከምቲ ዝበልኩኻ ኣብ 1998 ኣገልግሎት ካብ ጀመረሉ እዋን ክሳብ ሕጂ እዋን ንናእሽቱ ጽገናታት ዘይኮይኑ عبي زبالة صدمات سلازي تقبلوا ناب إيران قصي زخيزلو نس إيران زمسك حسرة دماني وني كيد مالتي أب حلف عامتون بحدقة نفاس زي استقرارات زعنوا كتر
ችግርታት ስለዘለና እዚውን ኣብቲ ዝህቦ ኣገልግሎት ፅበት ኣብቲ ዝነበሮ ፅበት ስለዝወሰኸ እዚ ቁርተይ ፀቕጢ ፈጢሩ ይርከብ ማለት እዩ ስለዚ እዚ ኣብ መስራሕ ኣሎ እቲ ናይ ምፅጋኑ ጉዳይ ማለት እዩ እዚ ተቐላጢፉ እቲ ሆስፒታል ናብቲ ዝነበሮ ደረጃ ኣገልግሎት ንምለስ ከዓኒ ንላቦ